ሰላም ሰላም ተኸታተልቲ ናይዚ ቻነል፣ ከመይ ከመይ? እዚ ስቶክ ማርኬት ኮርስ ካብ ንጅምሮ፣ ማለት ካብ ቀዳማይ ክሳብ ታሽዓይ ካብ ንህቦ፣ ብብዝሒ ኮመንትታት ወይ ከዓ ሕቶታት መፂና ኣሎ። ንዝተፈላለዩ ሕቶታት ወይ ከዓ ዝበዝሑ ብፅሑፍ መልክዕ ክምለሱ ስለ ዝኽእሉ ኣሕፅር ኣቢልና መሊስናልኩም ኣለና። እቲ ብሕፅር ዝበለ ክምለስ ዘይክእል ሕቶታት ግን ኣገዳሲ ስለ ዝኾነ ንኩሉ ሕብረተሰብ ከዓ ክጠቅም እዩ ስለ ዝበልናዮ በብሓደ እንዳምፃእና ቪድዮ ሪከርድ ጌርና ከምዚ ናይ ሎሚ ከነዳልወልኩም ወሲንና ወይ ከዓ ከነዳልወልኩም ሬዲ ኮይና ኣለና። ብብዝሒ ኮመንት ምስ ዝመፃና ግን ናትካ መጠን ንላዕሊ ምስ ዝኸውን ላይቭ ክላሳት ብምሃብ ወይ ከዓ ላይቭ ኣብ ዩቱብ ብምምፃእ ኣብቲ ሕቶታትኩም እንዳፀሓፍኩሞ እንዳመለስና ክንከይድ ንኽእል ኢና። ንሎሚ ግን ሰለስተ ኣዝየን ኣገደስቲ ዝኾና ሕቶታት፣ ማለት ንኩሉ ሰብ እያ ክትጠቅም፣ ኣብ ስቶክ ማርኬት ዘዋፍር ዝኾነ ማለት እዩ። ስለዚ ካብ መጀመርያ ክሳብ መወዳእታ ክትከታተሉኒ፣ ብተወሳኺ ዝኾነ ሕቶ ተሃልዩኩም ከዓ ኣብቲ ናይ ኮመንት ሴክሽን ፅሒፍኩም ክትገድፍዎ ይምሕፀነኩም። እታ ቀዳመይቲ ሕቶ እንታይ እያ ትብል? ከንብበልኩም እየ ብዚ። ዶላር ኮስት ኣቨሬጂንግ ክትብል ብዙሕ ሰሚዐካ ኣለኹ። እንታይ ማለት እዩ? ስለምንታይ እዩ ከዓ ኣገዳሲ ዝኸውን? ዶላር ኮስት ኣቨሬጂንግ ማለት ፍሉጥ ገንዘብ ኣብ ፍሉጥ ግዜ ከተዋፍር ከለኻ ማለት እዩ፣ ነዊሕ ግዜ። ዶላር ኮስት ኣቨሬጂንግ ክበሃል ይኽእል እዩ። ኣብ ዩሮፕ እንተኮይኑ ከዓ ዩሮ ኮስት ኣቨሬጂንግ ክበሃል ይኽእል እዩ። ብሓፂሩ እቲ መጀመርያ ዘሎ ካረንሲ ወይ ባጤራ ጌርና ኮስት ኣቨሬጂንግ፣ ኮስት ኣቨሬጂንግ ንብሎ ማለት እዩ። እንታይ ማለት እዩ? ሓንቲ ስቶክ 100 እንተነይራ ዋጋኣ፣ ፕራይስ ናታ ማለት እዩ፣ ንሓንቲ ሓንቲ እንተገዚአ ፀኒሓ ከዓ 50 እንተወሪዳ ሽዑ ከዓ ሓንቲ ገዛ ኣለኹ ወይ ክልተ ክኸውን ይኽእል እዩ ብዘይገድስ ማለት። ናይዚ ኣቨሬጅ እንተርእየዮ ክንደይ ዝኸፍል ዘለኹ? 75 ንክልተስ ብሕሳብ 75 እየ ዝኸፍል ዘለኹ። ምክንያቱ 100 ተደመሮ 50፣ 150፣ ንክልተ ሼር 150 ገዚእና ኣለኹ፣ ንሓንቲ ከዓ ብ75 ንኸውን። ብ100 ዝጀመርኩ ግን ብ75 እንተ ኣቨሬጅ ይኾነለይ ኣሎ ማለት እዩ። ግን ሞር ክንፅረልና መታን ናይ ኣፕል ኣብነት ክንወስድ ኢና። ኣብዚ ኣፕል ስቶክ ኣላትና፣ ከምዚ ኢላ ኣላ። መጀመርያ ንሓንቲ ሼር ብ20 ትሸይጥ ነይራ ንበላ፣ ንሓንቲ ሼር ማለት እዩ። ቀፂላ ዋጋኣ ስለ ዝወረደት ንሓንቲ ሼር ክንደይ ኮይና? 10 ዶላር ኮይና። ብድሕሪኡ ተመሊሳ 15 ኮይና። ኣብ መወዳእታ ከዓ 20 በፂሓ ኣላ። እቲ 20 ክፀንሐልና እዩ ደሓን። ኣነ ከተኩረላ ደልየ ዘለኹ መጀመርያ 20 ከሎ ሓሙሽተ ሼር ገዚአ ኣለኹ። ኣብዚ ከዓ ፕራይስ ኣለና፣ ዋጋ ማለት እዩ። ዋጋ ኣለና፣ ኣብዚ ከዓ ሼርስ ኣለና። 20 ከሎ ሓሙሽተ ገዚአ፣ ሓሙሽተ ሼርስ ብ20 ገዚአ፣ 10 ሼርስ ብ10 ገዚአ፣ ሓሙሽተ ሼርስ ከዓ ብ15 ገዚአ። እታ ናይ መወዳእታ ዘላ 20 ክትፅንሓልና እያ፣ ዋጋ ኣብዚ ግዜ ዘላ እያ። ግን ኣይገዛእኩን ኣለኹ ክንብሎ ኢና። ክንደይ መክሰብ ክትረክበላ ንኽእል ወይ ከዓ ስለምንታይ እዩ ኣዝዩ ጠቃሚ ዝኾነ ኣብ ስቶክ ማርኬት ክንሪኦ መታን እዩ። ሕጂ ዋጋ ክንደይ ከም ዝውዳእልካ ክትፈልጦ ኣፀጋሚ ክኸውን ይኽእል እዩ። ወይ ክንደይ ሼር ገዚእካ ከም ዘለኻ ንክትፈልጦ 20 ኣለና፣ ናይ ሓሙሽተ 10 ምስ ሓሙሽተ ደማሚርካ ማለት እዩ። ኣብዚ ግን ነዚ ዘይኮንካ ትድምሮ፣ ሓሙሽተ ሼር ብ20 እንተገዚአ ንሓሙሽተ ክንደይ ወዲአናለይ ኣለዋ? 100 ዶላር ወዲአናለይ። እዚአን ከ 100 ዶላር፣ 10 ብ10፣ እዚአን ከዓ 75 ወዲአናለይ ኣለዋ። ስለዚ ጠቕላላ ን20 ሼር ክንደይ ገዚአ ኣለኹ? 275 ማለት እዩ ነዚ ደሚርካ። ኤኒወይ ማትስ ብጣዕሚ እየ ዝፈቱ። ሶ እቲኦም ማትስ ትፈልጡ ኣብዚ ማትስ ካልኩሌሽን ጌርኩም ኣብቲ ናይ ኮመንት ሴክሽን ክትፅሕፉለይ ትኽእሉ ኢኹም። ነዚ እንታይ ደልየ? ን20 ሼርስ 175፣ 275 እንተወዲእናለይ ንሓንቲ ሼር ከ ክንደይ ትውድኣለይ ኣላ ኢልኩም ትግምቱ? ን20 ሼር 275። ስለዚ ብሕሳብ ክንደይ ገዚአ ኣለኹ ንሓንቲ ማለት እዩ። ኦኬ፣ ዋን፣ ኤኒወይ ክንምልሰልኩም እየ። ኣብዚ ኣብቲ ናይ ኮመንት ሴክሽን ፅሒፍኩም እንተመሊስኩሞ ነዚኣ ተተቐቢልኩም ከዓ ተመራፂ ነይሩ። ሶ ንሓንቲ ሼር ኤክስ ክንብሎ ኢና ማለት እዩ። እዚ ምስዚ ከነርብሖ ኢና። 20x is equals to 75 ክመፅእ እዩ። ስለዚ ኦቨር 20 ኦቨር 20 ክመፅእ እዩ። እዚ በዚ ተቢልናዮ ኤክስ ክንደይ ማለት እዩ? ኤክስ ማለት ሓንቲ ሼር፣ ንሓንቲ ሼር ክንደይ ኮይና ኣላ ማለት እዩ? ኤክስ ኢኳልስ ቱ 13.75 ዶላር ወዲኣትለይ ኣላ ንሓንቲ ሼር ማለት እዩ። ስለዚ ንሓንቲ ሼር ብሕሳብ 13.75 እንታይ ገይረ ኣለኹ? ገምጋም ገይረ ኣለኹ፣ ኣቨሬጅ ገይረ ኣለኹ ማለት እዩ። እቲ ኣቨሬጅ ናይቲ ሼርስ ገዚአ ዘለኹ ብሕሳብ ንሓንቲ ሼር ወይ ንሓንቲ ብርኪ ኣፕልስ ብሕሳብ 13.75 ገዚአ ኣለኹ። ኣብዚ ግዜ እዚ ዋጋኣ ክንደይ ኮይና ኣላ? 20 ቅርሺ ኮይና ኣላ። ስለዚ ካብ ሓንቲ ሼር ጥራይ ክንደይ ይኸስብ ኣለኹ? 20 ዝጎደሎ 13.75 ግበሮ፣ 6.25 ይኸስብ ኣለኹ ካብ ሓንቲ ማለት እዩ። ካብ 20 ኸ? ንስኻ ብ20 ርብሕዎ ንዑ ክንደይ ክመፃልኩም? ልዕሊ 120 መኽሰብ ይኸውን ኣሎ። እዚ ሕጂ ነቲ ቁፅሪ ክጥዕመልኩም እቲ ዶላር ኮስት ኣቨሬጂንግ ከመይ ከም ዝሰርሕ ንምፍላጥ ማለት እዩ። ስለዚ ንምንታይ ዳ እቲ ጥቕምታቱ? ንምንታይ ኢና ማዕረ ከምዚ ንጥቀመሉ ዘለና? ኦኬ፣ እቲ ቀዳማይ ናብታ ስእሊ ክመልሰኩም። ዶላር ኮስት ኣቨሬጂንግ ወይ ከዓ ኣቨሬጅ ክገብሮ ከለኹ ፍሉጥ ግዜ ፍሉጥ ገንዘብ እየ ዘዋፍር፣ ፍሉጥ ገንዘብ ኣብ ፍሉጥ ግዜ እየ ዘዋፍር ዘለኹ። ንኣብነት ዕለት 1 ጃንዋሪ ክኸውን ከሎ ኣዋፊረ፣ ዕለት 1 ፌብሩዋሪ ክኸውን ከሎ ኣዋፊረ፣ ዕለት 1 ማርች ክኸውን ከሎ፣ ወርሒ 3፣ ወርሒ 1፣ ወርሒ 2፣ ወርሒ 3 ክኸውን ከሎ መ100 የዋፍር ኣለኹ ንበሎ ኣብዚአን ማለት እዩ። ስለዚ 100 ብዚኣ ኣዋፊረ፣ 100 ብዚኣ ኣዋፊረ፣ 100 ብዚኣ ኣዋፊረ። ስለዚ እቲ ስቶክ ወይ እቲ ገዚኤ ዘለኹ ኢንደክስ ድዩ ስቶክ ድዩ ብዘየገድስ፣ ወላ ኣብ ናይ ሪል ስቴት ክትጥቀመሉ ትኽእል ኢኻ። ላዕልን ታሕትን ክኸይድ ከሎ ንዓይ ፒስ ኦፍ ማይንድ ይህበኒ፣ ብዙሕ ኣይገድሰንን እዩ ማለት እዩ። እንታይ ደኣ ስራሕ ዝሰራሕኩ ሰሪሐ 20 ሚእታዊት ድዩ 10 ሚእታዊት ካብቲ ገንዘበይ ኣዋፊረ ኣለኹ። ቁሱን ስቶክ ማርኬት ላዕሊ ድዩ ደይብ ታሕቲ ድዩ ደይብ ብዙሕ ትጭነቐሉን ኢኻ። ስለዚ እዚ ገለ ካብቶም ብፍላይ ቢጊነርስ ወይ ጀመርቲ እንተኾይኖም ክጥቀምሉ ዝኽእሉ ሜላታት እዩ። ካልእ ጥቕሚ ከ እንታይ ኣለዎ እዚ ዶላር ኮስት ኣቨሬጅ ንብሎ ዘለና? ነቲ ታይሚንግ ወይ ከዓ ነቲ ግዜ ኣብ ሰዓቱ ክረኽቦ እየ ኢልካ ኣይትሓስብን ኢኻ። ማለት ስቶክ ማርኬት መዓስ እዩ ታሕቲ ክኸውን መዓስ እዩ ላዕሊ ክኸውን ዝፈልጦ ሰብ የለን። ማለት ገምጋም ክትወስድ ትኽእል ኢኻ። ንኣብነት PE ratio ክንደይ እዩ ዘሎ፣ ኦቨር ቫልዩ ድዩ ኣንደር ቫልዩ ድዩ፣ ዲቪደንድ ከፍሉ ኣለዉ ድዮም፣ ብሓፈሻ እቲ ፋንዳሜንታል ክትፈልጦ ክሕግዘካ ክእል እዩ። እንተዘይኮይኑ ግን እዚኣ እታ ቦቶም ወይ ከዓ እቲኣ ዝተሓተት፣ እዚ ከዓ እቲ ሃይ እዩ፣ እዚ ዝለዓለ ክትብሎ ኣዝዩ ኣሸጋሪ እዩ። ስለዚ እንታይ ይጥቀም ማለት ላዕሊ ደይብ ታሕቲ ደይብ ኩሉ ግዜ ብምውፋር ኣብ ፍሉጥ ግዜ ኣቨሬጅ ናቱ ክትረኽቦ ትኽእል ኢኻ ማለት እዩ። ሶ ሞር ክንፅረልና ወይ ኣብነት ክኾንና ግን ዲሲፕሊን ኣሎ። ኣብ ስቶክ ማርኬት ዲሲፕሊን እቲ ዝዓበየ ነገር እዩ። ስለዚ ናይ ኣፕል ንኣብነት ከምዚ ኣብነት ዝወሰድና ናይ 20 ከሎ ሰብ እንታይ ይገብር? ክትወርድ ስለ ዝረኣየ 15 ስለ ዝወረደት ይሸጦ። እቲ ኢንቨስተር ግን እቲ ዶላር ኮስት ኣቨሬጅ ዝገብር ሰብ ግን እንታይ ይገብር ኣሎ? ስቲል ሼርስ ይገዝእ ኣሎ ማለት እዩ። ኣየገድሶን እዩ። 5 ቅርሺ ቀኒሳ ኖ ፕሮብለም ክትምለስ እያ። ዕዳጋ ብሕሱር ረኺበያ ኣለኹ ወይ ከዓ ዋጋ ዲስካውንት ኮይናትለይ ኣላ ኢሉ ኣብ ግምት ብምእታው ተመሊሱ የዋፍር ማለት እዩ። ስለዚ ንእሽተይ ኣፕ ምስ ኮነት ወይ ንእሽተይ ንላዕሊ ምስ ወሰኸት ሽዑ ንስኻ መኽሰብ ክትረኽበሉ ትኽእል ኢኻ። ስለዚ እዚ ሜላ እዚ ኣዝዩ ኣገዳስን ጠቓምን እዩ። ንኹሉ ሰብ ዘይክኸውን ይኽእል እዩ፣ ንዝበዛሕና ግን ኣዝዩ ሓጋዝን ጠቓምን ሜላ ስለ ዝኾነ እዩ ዶላር ኮስት ኣቨሬጅን ዝበሃል ማለት እዩ። ኣብዚ ኣፕል ኣላትና እንተሪእና ሕጂ ኣብዚ ግዜ እዚ 175፣ 178 ከባቢ እያ ትሽየጥ ዘላ። ኣብዚ ግን ቅድሚ 5 ዓመት 2018 ማለት እዩ ክንደይ ትሽየጥ ነይራ? 54 ትሽየጥ ነይራ። ዶላር ኮስት ኣቨሬጅ እንዳገበርካ ኣብ 68 ኣዋፊርካ፣ ኣብ 61 ኣዋፊርካ፣ ኣብ 110 ኣዋፊርካ፣ ኣብ 106 ኣዋፊርካ፣ ኣብ 176 ኣዋፊርካ፣ ኣብ 134 ኣዋፊርካ፣ ኣብዚ ግዜ እዚ 177 ኣላ። ስለዚ ኣቨሬጅ ናትካ እንተሪእና ኣብዚ ክንደይ ወሲኻ ኣላ? 227 ፐርሰንት ወሲኻ ኣላ ኣብ ውሽጢ 5 ዓመት ማለት እዩ። ስለዚ ብዘየገድስ ላዕሊ ይኸይድ ታሕቲ ይኸይድ ንነዊሕ ግዜ ምስ ትህቦ ዶላር ኮስት ኣቨሬጅን ብፍላይ ምስ ትጥቀም ኣዝዩ ኣዝዩ ጠቓሚ እዩ። ካልእ ጥቕሚ ከ እንታይ ኣለዎ እዚ ዶላር ኮስት ኣቨሬጅን? ንኣብነት ሓንቲ ስቶክ 10 ፐርሰንት ወይ ከዓ 10 ሚእታዊት ክትጎድል ከላ ወይ 20 ሚእታዊት ክትጎድል እንተሪእናያ ተወሳኺ ገንዘብ ኢንቨስት እንተጌርናላ እንተወሲኽናላ ነቲ ገንዘብና ፅቡቅ። ውልቃዊ ስቶክ ኦፍ ኮርስ ፋንዳሜንታል ከድልየካ እዩ ምፍላጥ፣ ብፍላይ ኣብዚ ናይ ኢንደክስ ወይ ከዓ S&P 500 ድዩ FTSE 100 ድዩ DAX 30 ድዩ ናይ ጀርመኒ ብዘየገድስ ዓለማዊ ዝኾነ ETF ክትመርፅ ከለካ ግን እዚ ዶላር ኮስት ኣቨሬጅን ዝበሃል ብጣዕሚ ኣገዳሲን ጠቓምን ሜላ ይኸውን ኣሎ ማለት እዩ። ስለዚ ኣይ ሆፕ ካብዚኣ ቀዳመይቲ ሕቶ ብዙሕ ተማሂርኩም ክትኮኑ። ካልኣይቲ ሕቶና ከዓ ብፍላይ ከም ጀመርቲ ዝኾንና ኣብ ስቶክ ማርኬት ኣብዚ ፊደል ፋይናንስ መጀመርያ ብዛዕባ ስቶክ ማርኬት ክንመሃር ዝጀመርና ወይ ከነፅንዕ ዝጀመርና ብብዝሒ ትሓትዋ ሕቶ እያ። ንሳ ከ እንታይ እያ ትብል? ስቶክ ማርኬት ንክጅምር ብዙሕ ገንዘብ ድዩ ዘድልየኒ ትብል እያ። ዝበዛሕኩም ዝጀመርኩም ኢኹም ኣም ሹር ርግፀኛ እየ፣ ግን ንኩሉ ሰብ ክትጠቅም ስለ ትኽእል ኣሕፅር ኣቢለ ክገልፃ ክፍትን እየ። ስቶክ ማርኬት ንክጅምር ብሕፅር ዝበለ ብዙሕ ገንዘብ የድልየካ ድዩ ኣየድልየካን ኣብ ብዙሕ ነገራት ክምርኮስ ይኽእል እዩ። ሓደ ብሮከሬጅ፣ ገለ ብሮከሬጅስ ወይ ከዓ እዞም ፕላትፎርምስ ንብሎም ማለት እዩ ሚኒማም ኢንቨስትመንት ክሓቱ ይኽእሉ እዮም፣ ወይ ከዓ ዝተሓተስ ክንድዚ ኢኻ ክተዋፍር ወይ ከዓ ክትጅምር ዘለካ ክብሉካ ይኽእሉ እዮም። ንኣብነት ቫንጋርድ ኣሎ ኣብ ኣሜሪካ ትጥቀመሉ፣ ኣብ ኢንግላንድ፣ ኣብ ኣውስትራልያ፣ ኣብ ኩሉ ማለት እዩ። እንታይ ኢሎም ይሓቱኻ? መጀመርያ 100 ሚእቲ ከተዋፍር ኣለካ ወይ ከዓ 500 ስትሬት ኣወይ ከተዋፍር ኣለካ። ሽዑ ድሌትካ 10 ድዩ 20 ኣብ ወርሓ ክትወስደሉ ትኽእል ኢኻ። እቲ ሓንቲ ግን 100 ሚእቲ ማለት እዩ። እዚ ሕጂ እቲ ሚኒማም እዩ። ኣብ ኢንደክስ ፋንድ ከዋፍር ተዝኾኑ ነርካ 1000 ክሓቱ ንኽእሉ እዮም። እንታይ ደኣ ንገብር? ብ1 ቅርሺ ብ10 ቅርሺ ንጅምረሉ ፕላትፎርምስ ከዓ ንደሊ ማለት እዩ። ንኣብነት ብዛዕባ ትሬዲንግ 212 ቪድዮ ሪከርድ ጌርና ናብዚ ኤም ፋይናንስ ኣለና ናይ ኣሜሪካ ማለት እዩ፣ ወይ ኢቶሮ ኣለና ኣብዚ ዩሮፕ ብብዝሒ ንጥቀመሉ። ስለዚ ነዚኦም ብሮከሬጅስ ብምጥቃም ብ1 ቅርሺ፣ ብ10 ቅርሺ፣ ብ100 ቅርሺ ዋላ ብነፃ ከማን ጀሚርና ተማሂርና እቲ ወፍሪ ክንጅምረሉ ንኽእል ኢና። ስለዚ ሞር ከብርሃልካ ወይ ከነፅረልካ ክቡር ሓው፣ ስቶክ ማርኬት ንክትጅምር ወይ ከዓ ገንዘብ ከተዋፍር ኣብ ስቶክ ማርኬት ዋላ ብቅርሺ ክትጅምር ትኽእል ኢኻ። እንታይ ደኣ እቲ ትመርፆ ዘለካ ብሮከሬጅስ ክውስኖ ይኽእል እዩ። ፅብቕቲ ሕቶ፣ ታንክ ዩ። ሳልሰይቲ ከዓ ብጣዕሚ ብብዝሒ ንሕታ ሕቶ እያ። ንሳ ከዓ እንታይ፣ ኢንቨስት ክትገብር ከለካ ኣብ ውልቃዊ ስቶክ ኢንቨስት ክትገብር ዶ ይሓይሽ ወላስ ኣብ ኢንደክስ ኣብ በዓል S&P 500 ድዩ ወይ FTSE 100 ኢንቨስት ምግባር ይሓይሽ ትብል ሕቶ እያ። እዚኣ ጠቓሚት እያ። ብብዝሒ ከዓ እዚ ዶ ይሓይሽ እዚ ዝብል ሕቶታት ብብዝሒ ይመፀና እዩ። ኣብዚ ንኣብነት ኣብ ገዛ ዶ ኣብ ስቶክስ ይመፀና እዩ፣ ኣብ ሪትስ ዶ ኣብ ገዛ ይመፀና እዩ። ሪትስ ማለት ኣብ ናይ ገዛውቲ ኩሉ እሱስ ግን ኣብ ስቶክ ማርኬት ተዋፍረሉ ማለት እዩ። ስለዚ ብዙሕ ምርጫታት ምህላውና ታንክ ዩ ክንብል ይግባአና መጀመርያ፣ ምክንያቱ ብዙሕ ኦፕሽንስ ኣለና። ንኩሉ ሰብ እዚኣ እያ ፅብቕቲ ክትብሎ ኣሸጋሪ እዩ፣ ግን ናቱ ጥቕምን ናቱ ጉድኣትን ኣለዎ። ንሶም ካብ በብሓደ ክንዝርዝሮም ክንፍትን ኢና። ሶ እንታይ እዩ ኩሉ ግዜ ውፅኢት ናትካ እዩ፣ ሪተርን ኦን ኢንቨስትመንት ኢና ነተኩር ዘለና። 100 እንተዋፊረስ ክንደይ ሚእታዊት እየ ክኸስበላ? 5 ሚእታዊት ድየ? 20 ሚእታዊት ድየ? 30 ሚእታዊት? ኣብ ቢዝነስ ድዩ ኣብ ካልእ ነገራት ኣብ ኩሉ ማለት እዩ። ካብቲ ዘዋፈርካሉስ ክንደይ ሚእታዊት መልሲ ኢኻ ክትረኽበሉ ትኽእል እዩ እቲ ቀንዲ ዕላማ ናይ ገንዘብ ምውፋር። ንኣብነት ገዛ እንተገዚእካ፣ 100,000 ተገዚእካ፣ 150 ክትሸጣ ድሕሪ ወርሒ 50% ከሲብካላ ኣለኻ። So which is good፣ ጽቡቕ ነገር ማለት እዩ። 100,000 ኣዋፊርካስ 50,000 ከሲብካላ ኣለኻ። ስለዚ 50% return on investment ኣለዎ። ስለዚ ሃይ ሪስክ ክትወስድ ከለኻ ሃይ ሪዋርድ ኣሎ። ሎው ሪስክ ክትወስድ ከለኻ ከዓ ሎው ሪዋርድ ኣለዎ። እንታይ ማለት እየ? ብዙሕ ሪስክ ክትወስድ ከለኻ፣ ሪስክ ዝኾነ ኣሰት ክትገዝእ ከለኻ ናትካ ውፅኢት ብኡ መጠን ክበዝሕ ይኽእል እዩ ብጣዕሚ፣ ወይ ከዓ ብጣዕሚ ክውሕድ ይኽእል እዩ። ስለዚ ሪስክ ክኾን ኣሎ ማለት እዩ። ስለዚ ሃይ ሪስክ ሃይ ሪዋርድ ክኾን ኣሎ። ብኡ መጠን ከዓ በንጻሩ ማለት እዩ፣ ሎው ሪስክ ዘለዎ ወይ ከዓ ትሑት ቮላቲሊቲ ዘለዎ እንተገዚእካ ስቶክ እንታይ እዩ ናትካ ውፅኢቱ ትሕት ዝበለ፣ ናትካ ክትከስሮ ትኽእል ከዓ ትሕት ዝበለ ክኸውን ይኽእል እዩ። ብዙሕ ኣብነት ንኾነና ግን ሰለስተ ኣብነታት ኣለዋ። ኣብዚ ስክሪን ክወስደኩም እየ። ኣብዚ ውሽጢ 5 ዓመት ናይ ሰለስቲአን ክንርኢ ኢና። ናይ ስናፕቻት ኣላትና፣ ናይ ኒቪድያ ኣለና፣ ናይ S&P 500 ኣለና። ብስናፕ ክንጅምር ኢና። ኣብ ውሽጢ 5 ዓመት ስቲል 14% ጎዲላ ኣላ። ውልቃዊ ስቶክ ንሳ 14% ገንዘብካስ ጎዲሉ ምሃለዎ ነይሩ ቅድሚ 5 ዓመት ኢንቨስት ትገብር ወይ ከዓ ተተዋፍር ነይርካ ኣብ ስናፕቻት ማለት እዩ። ኣብ ኒቪድያ ቅድሚ 5 ዓመት ተተዋፍር ነይርካ ግን 592%፣ ብጣዕሚ ብዙሕ፣ ኣብ ውሽጢ 5 ዓመት ጥራይ እዚ 592% ኣብ ምኾነ ነይሩ ወይ ከዓ ዋግኡ ምወሰኸ ነይሩ። ብኡ መጠን S&P 500 ምስ ንሪኦ 56% ወሲኹ ኣሎ። ሶ እንታይ ዘርእየና ዘሎ? ውልቃዊ ስቶክ ብዙሕ ሪስክ ስለ ዘለዎ፣ ውልቃዊ ማለት እዩ፣ ብውልቃ ስለ ዝኾነ 592% ሃይ ሪዋርድ ኣለዎ። ብኡ መጠን ከዓ ኣብ ስናፕቻት ከዓ 14%። ኣብ S&P 500 ምስ ተዋፍር ግን፣ ንኣብነት S&P 500 ክበሃል ከሎ ከም በዓል ኒቪድያ ኣለዋ፣ ተስላ ኣሎ፣ ኣፕል፣ ማይክሮሶፍት፣ ልዕሊ 500 ዓበይቲ ካምፓኒታት ናይ ኣሜሪካ ዝሓቆፈ እዩ። እሱ ተዛኒቑ እዩ። ሓንቲ ሕማቕ ምስ ትኸውን ካብቲ ሲስተም የውፅዋ እዮም፣ ካብቲ S&P 500 የውፅዋ ማለት እዩ። ብቕዓት የብላን፣ ካብተን ዓበይቲ ኣይኮነትን ኢሎም ይኣልይዋ። ዓባይ እንተመፅያ ኣብኡ የእትዋ፣ ፅቡቕ ውፅኢት ዘለዋ እንተመፅያ ማለት እዩ። ስለዚ ኣበይ ይሓይሽ ኢልካ ሙሉእ ብሙሉእ እኳ ክትዛረብ እንተዘይከኣልካ፣ ንጀመርቲ ኣብዚ ኢንደክስ ፋንድ ወይ ከዓ ETF ኢንቨስት ምግባር እንዳተምሃሩ ፀኒሖም ላዕሊ ክኸዱ ይኽእሉ እዮም። ብኡ መጠን ንኣሽቱ ምስ ትኾኑ ዕድመ ግን ኣብዚ ሪስክ ኣሰት ዝበሃል ኢንቨስት ጌርካ ንነዊሕ ክትፅበዮ ከማን ትኽእል ኢኻ። ንኣብነት ኒቪድያ ቅድሚ 5 ዓመት ተዋፍር ተትኸውን ነይርካ ወይ ቅድሚ 10 ዓመት ንበሎ ማክሲመም፣ ካብ 2000 ጀሚሩ 1999 ረእይዎ፣ 51,592%፣ ብጣዕሚ ብዙሕ፣ ብጣዕሚ ብዙሕ። ንሓንቲ ሼርስ 80 ሳንቲም ዝነበረት ኣብዚ ግዜ እዚ 400 ገለን ትኸውን ኣላ ማለት እዩ። 80 ሳንቲም ዝገዛእካያስ 500 ከባቢ ምኾነትልካ ነይራ ኣብዚ ግዜ እዚ። ሶ እንታይ ዘርእየና ዘሎ? ውልቃዊ ስቶክ ኢንቨስት ምግባር፣ ኣብቲ ኢንደክስ ከዓ ንእሽተይ ክፋል ናቱ ዳይቨርሲፋይ ብምግባር ፅቡቕ ሪዋርድ ክንገብረሉ ንኽእል ኢና። ምክንያቱ ዕድመ ምሳና እዩ ዘሎ፣ ኮምፓውንድድ ክኸውን እዩ። ነዊሕ ሪስክ ብምውሳድ ፅቡቕ ውፅኢት ክመፀና ይኽእል እዩ። ዋላ ድሕሪ 2 ዓመት እንተቐነሰ ብዘየገድስ 3 ዓመት 4 ዓመት ምስ ትፅበዮ ግን ፅቡቕ ውፅኢት ከምፅኣልካ ትፅቢት ይግበረሉ። እቲ ክትመርፆ ከለካ ካምፓኒ ግን ኣብ ግምት ከተእትዎ ኣለካ። ከመይ ዝበለ ካምፓኒ ኢኻ ትመርፅ ዘለካ? ብስም ሃይፕ ድዩ ዋላስ ፋንዳሜንታል ናቱ ፈሊጥካ ኢኻ? ንኣብነት PE ሬሽዮ እንታይ ትፈልጦ ዲኻ? ፔግ ሬሽዮ ትፈልጦ ዲኻ? ናቱ ማርጅን ትፈልጦ ዲኻ? ክንደይ ልቓሕ ተለቂሖም ኣለዉ? ስለዚ እቲ ኢንካም ስቴትመንት ዝበሃል ንእሽተይ መፅናዕቲ ብምውሳኽ ኢንቨስት ክትገብረሉ ትኽእል ኢኻ። ተወሳኺ ቀንዲ ጥቕሚ ናይ ስቶክስ ከዓ እንታይ ዝኾን ዘሎ? ንክትመሃር ይዕድመካ ኣሎ ማለት እዩ። ሶ ንኣብነት ድሕሪ 5 ዓመት ኣነ ቤት ምግቢ ክኸፍት እንተኮይነ፣ ኣብ ማክዶናልድ ኢንቨስት ገይረ እንተፀኒሐ ወይ ኣዋፊረ እንተፀኒሐ ብዙሕ ክመሃር እየ። እቲ ማኔጅመንት ወይ ምሕደራ ናይቲ ካምፓኒ ከመይ፣ ቤት ምግቢ ስለ ዝኾነ ማለት እዩ። ክንደይ ሰራሕተኛ እዮም ዘለዉ፣ ሰራሕተኛ ቆፅሪ ከለዉ ከመይ ገይሮም ሃየር ይገብርዎም፣ እንታይ ዓይነት ኳሊቲ ዘለዎም እዮም ዘምፅዎ፣ ከመይ ዓይነት ኦፕን እዮም ማለት እቲ ዘዘምፅዎ ኢኖቬሽን ምስ ምዕባለ እንታይ ዓይነት ለውጢ የምፅኡ። እዚ ኩሉ እንዳፅናዕካ እንዳተምሃርካ ፀኒሕካ ናትካ ሬስቶራንት ወይ ቤት ምግቢ ምስ ከፈትካ ናብኡ ኢምፕሊመንት ክትገብሮ ኢኻ ወይ ከተተኣታትዎ ትኽእል ኢኻ ካብቲ ዝተምሃርካዮ ማለት እዩ። ስለዚ ነናቱ ጥቕምን ነናቱ ጉድኣትን ክህልዎ ክእል እዩ። ኣነ ግን ብውልቀይ ማለት እዩ ኣብ ሪስክ ዝኾነ ኣሰት ኢንቨስት ምግባር፣ እቲ ዝበዝሐ ገንዘብካ ከዓ ኣብ ኢንደክስ ፋንድ ኢንቨስት እንተገበርካዮ ዝፅላእ ኣይኮነን። ምክንያቱ በቲ ሓደ ዳይቨርሲፋይ ጌርካ ኣለኻ፣ በቲ ሓደ ከዓ ሃይ ሪዋርድ ንክትረኽበልካ ንእሽተይ ሪስክ ወሲድካ ኣለኻ ማለት እዩ። ሶ ሓንቲ እዚኣ እያ ነዚ ሓደ ሰብ ዝበለፀት፣ እዚኣ እያ ነዚ ዝበለፀት ዘይኮነ፣ ነናቱ ጥቕምን ነናቱ ጉድኣትን ዘለዎ ዓይነት ወፍሪ ይኾን ኣለዉ ክልቲኦም። ሶ ኣሕዋት እዚአን ሰለስተ እየን፣ ከይነውሓ ኢለ ሰለስተ ጥራይ ኣምፅአ ኣለኹ። ሜይቢ ተወሳኺ ሕቶታት ምስ ዝህልወኩም ኣብ ናይ ኮመንት ሴክሽን ክትፅሕፉልና ትኽእሉ ኢኹም። ብተወሳኺ ብብዝሒ ሕቶ ምስ ዝኸውን ወይ ብብዝሒ ሰባት ክትከታተልዎ እንተጀሚርኩም እዚ ቪድዮ ከምዚ ጌርና ሪከርድ ንገብሮ፣ ብተወሳኺ ናይ ሕቶን መልስን ክላሳት ክንጅምረልኩም ንኽእል ኢና ኣብ ዩቱብ ላይቭ ማለት እዩ። ክሳብ መወዳእታ ዝተኸታተልኩምኒ ብልቢ የመስግነኩም። ምስ ኣሕዋት ሼር ግበሩልና፣ ላይክ ኮመንት ምግባር ከዓ ንዓና መተባብዒ ክኾነና ክእል እዩ። የቐንየለይ።